ዝኸበርኩም ተኸታተልቲ መደብ ቀስቲ ድሕነት፣ ካብ ዕለት 1 ክሳብ ዕለት 7 ግንቦት 2025 ዝነበረ ስታስቲካዊ ጸብጻብ ትራፊካዊ ሓደጋታት ምስ እንዕዘብ፣ ብደረጃ ሃገር ዝተመዝገበ ቁጽሪ ሓደጋታት 91 እዩ ነይሩ። ዘጋጠመ መጠን ሞት ሓደ፣ ኣብ ንብረት ዝወረደ ዕንወት ናብ ናቕፋ ቀሚርና ምስ እንሪኦ ድማ 353,400 ናቕፋ ዝግመት ዕንወት ክንዕዘብ ክኢልና ኣሎና። ብደረጃ ዞባታት ምስ እንዕዘቦ፣ ኣብ ዞባ ማእከል ዝተመዝገበ ቁጽሪ ሓደጋታት 49 እዩ ነይሩ። ዘጋጠመ ሞት ኣይነበረን። ኣብ ንብረት ዝወረደ ዕንወት ምስ እንሪኦ ድማ 119,000 ዝግመት ዕንወት ድማ ክንዕዘብ ክኢልና ኣለና። ምናልባት ኣብ ዞባ ማእከል ብቐጻሊ ዝበዝሐ ሓደጋታት ኣብ ዞባ ማእከል ኢና ንዕዘቦ ዘለና። ብመንጽር እቲ ዘጋጥም ሓደጋታት ድማ እቲ ኣብ ንብረት ዝወርድ ዘሎ ዕንወት ኣብ ዝሓለፈ ሰሙናት ብተዛማዲ ዝሓሸ ኮይኑ ክንዕዘቦ ጸኒሕና ነይርና። ኣብዚ ሰሙን እዚ ምስ እንዕዘቦ ግን ካብዘን ኩለን ዞባታት ዝበዝሐ ዕንወት ኣብ ዞባ ማእከል ክንዕዘብ ክኢልና ኣለና። ኣብ ዞባ ደቡብ ዝተመዝገበ ቁጽሪ ሓደጋታት 12 እዩ ነይሩ። ዘጋጠመ መጠን ሞት ኣይነበረን። ኣብ ንብረት ዝወረደ ዕንወት ምስ እንዕዘቦ ድማ 53,300 ናቕፋ ዕንወት ተመዝጊቡ ኣሎ። ኣብ ዞባ ዓንሰባ ዝተመዝገበ ቁጽሪ ሓደጋታት 10 እዩ ነይሩ። ዘጋጠመ መጠን ሞት ኣይነበረን። ኣብ ንብረት ዝወረደ ዕንወት ምስ እንዕዘቦ ድማ 15,500 ናቕፋ ተመዝጊቡ ኣሎ። ኣብ ዞባ ጋሽ ባርካ ዝተመዝገበ ቁጽሪ ሓደጋታት 11 እዩ ነይሩ። ዘጋጠመ መጠን ሞት ሓደ ተመዝጊቡ ኣሎ። ብደረጃ ሃገር ኣብ ሰሙን እዚ ተመዝገበ ሞት ምስ እንዕዘቦ ሓደ እዩ ነይሩ። እቲ ዘጋጠመ መጠን ሞት ድማ ኣብ ዞባ ጋሽ ባርካ ክንዕዘቦ ክኢልና ኣሎና። 59,100 ናቕፋ ድማ ኣብ ዝሓለፈ ሰሙን ኣብ ዞባ ጋሽ ባርካ ዝተመዝገበ ወይ ኣብ ንብረት ዝወረደ ዕንወት እዩ። ናብ ዞባ ሰሜናዊ ቀይሕ ባሕሪ ገጽና ምስ እነብል ድማ ኣብ ዞባ ሰሜናዊ ቀይሕ ባሕሪ ዝተመዝገበ ቁጽሪ ሓደጋታት 11 እዩ ነይሩ። ዘጋጠመ መጠን ሞት ኣይነበረን። ኣብ ንብረት ዝወረደ ዕንወት ምስ እንዕዘቦ ድማ 106,500 ናቕፋ ክንዕዘብ ክኢልና ኣሎና። ኣብ ዞባ ደቡባዊ ቀይሕ ባሕሪ ከምቲ ብቐጻሊ እንሪኦ ዘጋጠመ ሓደጋታትን ሳዕቤናቱን የለን፣ ዚሮ ስታስቲካዊ ጸብጻብ ተቐቢልና ኣሎና። ናብ ጠንቅታት ሓደጋ ምስ እንሰግር፣ ቀዳምነት ዘይምሃብ 15 ሓደጋታት ኣኸቲሉ፣ መስመርካ ዘይምሓዝ 11፣ ርሕቐትካ ዘይምሕላው 17፣ ሓደገኛ ኣመራርሓ ሸሞንተ፣ ንኣጋር ቀዳምነት ዘይምሃብ ድማ ሸውዓተ ሓደጋታት ዝኸተሉልና ጠንቂ ሓደጋታት እዮም ነይሮም። ናብ ዓይነታት ምስ እንሰግር ድማ፣ መኪና ንግኡዝ ዘጋጥም ዘሎ ሓደጋታት እናዓበየ ይኸይድ ከም ዘሎ እውን ኣብዚ ተረኺቡ ዘሎ ስታስቲካዊ ጸብጻብ ክንዕዘቦ ክኢልና ኣሎና። እዚ ጥራይ ዘይኮነ እውን፣ ምግምጣል መኪና እውን ብቁጽሪ ኣብ ዝሓለፈ ሰሙንን ኣብዝን ምስ እንሪኦ፣ እቲ ሓደጋ ብምግምጣል መኪና ዝስዕብ ዘሎ ሓደጋታት ይዛይድ ከም ዘሎ እዚ ረኺብናዮ ዘለና ስታስቲካዊ ጸብጻብ የረድኣና ኣሎ። ንቕሓትና ክብ ብምባል ሓደጋታትን ሳዕቤናቶምን ንከላኸል። ሰላም። ዝኸበርኩም ተኸታተልቲ መደብ ቀስቲ ድሕነት፣ ንሎሚ ምስ ፍጥነት ምምራሕ መኪናን ንሱ ዘስዕቦ ሓደጋን ዝካየዱ ቁጽጽርን ኣብ ዝብል ዝተዳለወ መደብ እዩ ክስዕብ፣ ንምክትታል ብኽብሪ ንዕድም። እዚ ፍጥነት ዝያዳ ኣብዚ ከተማ ሓደጋታት ይበዝሕ ስለ ዘሎ፣ ነቲ ፍጥነት በዚ ምዕቃንሲ ገለ ቁሩብ ምጉዳል እንተገበርና፣ ሰብ ተማሂሩ ነታ ፍጥነት ሪኡ፣ ካብቲ ዝነበሮ ናህሪ ገለ ነቲ ሓደጋ ቁሩብ እንተነከና ኢልና ኢና። ብብዝሒ ኣብዚ ከባቢ እዚ ከዓኒ ብብዝሒ ሓደጋታት ዝረኣየሉ ቦታ እዩ ዘሎ። ሕጂ መራሕቲ መካይን ፍጥነቶም ቀኒሶም ክኸዱ መምሃሪ ወይ ከዓ መእረሚ ኢልና ኢና ወፊርና ዘለና። ፖሊስ ትራፊክ ኣብ ዕለታዊ መዝገብ መቕጻዕቲ ካብቲ ዝስንዶ እንተሎ፣ ካብ ዝተባህለ ንላዕሊ ዘይግቡእ ናህሪ ማለት ብፍጥነት ምምራሕ እዩ። ንዝተባህለ ኣብ ግምት ከየእተዉ ኣብ ምእራምን ምቕጻዕን ዝበጽሑ መራሕቲ ተሽከርከርቲ ውሑዳት ዘይምዃኖም ድማ ክፍሊ ምቁጽጻርን መቕጻዕትን ፖሊስ ትራፊክ ኣብ ዕለታዊ መዝገቡ ዘነጽሮ እዩ። ልክዕ እዚ ሕጂ ይጠሓስ እዩ። ዝያዳ ሕጂ ኣብቲ ዋላ እናተረድኡ እቲ ክሳይ መብዛሕትኡ ኣብቲ ሕብረተሰብና እንታይ እዩ ኣብቲ ፖሊስ ትራፊክ ዘለዎ ወይ እቲ ሕጊስ መጀመርታ ንዓና ምዃኑስ ክንፈልጥ ይግባኣና። ሕጂ ነዚ ስለ ዘይፈለጥና ግን ጥራይ ግን ነቲ መቕጻዕቲ ፈሪሕና ትራፊክ ተልይዎ ቀስ ክትብል፣ ፖሊስ ትራፊክ ዘይብሉ ተኾይኑ ከኣ ክትጎይ፣ እዚ ተርእዮታት ኣሎ። ዋላ ካብ ኩሉ ካብ መቐነት ጀሚርካ ፖሊስ ትራፊክ ሪኡ መቐነት እዩ ዝገብር። ሕጂ ከለ ገና ኣብ መኪና ክስቀል ከለኻ ግን ኩሉ ኣማሊእኻ፣ መቐነትካ ጌርካ ፍጥነትካ ሓሊኻ ክትኸይድ እዩ ዝግባኣካ። እዚ ግን ኣብቲ ፖሊስ ትራፊክ ዘለዎ እዩ። ዋላ ሕጂ ሎማዓልትን ትማልን ኣብዚኣ ውዒልና ናይ ሎምን ናይ ትማልን ኣይራኸብን እዩ። እቲ መራሕቲ መካይን ጥንቃቐ ዝገብርዎ ዘለዉ ሕጂ ትማሊ ብብዝሒ በዚሕና ነይሩ ማለት እዩ፣ ናህሪ ነይሩ። ኣብ ሎማዓልቲ ግን ድሮ ኣብቲ ቦታ ፖሊስ ትራፊክ ስለ ዘሎ ቀስ እናበሉ ይኸዱ ኣለዉ። ከም መራሒ መኪና ኣብ ዕለታዊ ጉዕዞ ከባቢኻን ኣንፈት መንገድኻን ምዕዛብ፣ ንቑሕ ኮንካ ምምራሕ እቲ ክማላእ ዘለዎ እዩ። ምምራሕ መኪና ሓላፍነት ህይወት ነብስኻን ሕብረተሰብካን ምስካም እዩ። ኮይኑ ግን መራሕቲ ተሽከርከርቲ ብዝገብርዎ ጌጋታት ምስ ክቱር ናህሪ ዝተሓሓዝ ንመቕጻዕቲ ኣብ ዝበጽሕሉ እሞ ምኽንያት ናይ ክቱር ፍጥነት ኣብ ዝሕተትሉ ኣብ ሓሳብ ኣትየ ጸኒሐ። ዘርክቦ ጉዳይ ኣለኒ። ቀብሪ ከርክብ፣ ስራሕ ደንጉየ ክፍርም፣ ቆልዑ ኣብ ትምህርቲ ደንጉዮም ካልእን ዝብሉ ምኽንያታት ብቐጻሊ ዝውሕዙ ምዃኖም እዮም ዝግለጹ። ኣብዚ ግን ንዘህውኹኻ ዘይኮንካ ክትሓስብ ዘለካ፣ ኪንኡ ንዝፍጸም ሓደጋ ምግንዛብ እዩ እቲ ኣገዳሲ ነጥቢ። ዝበዝሕ መራሕቲ መካይን ኣብታ ናይ 3 ወርሒ ንወፀላ ሓደጋ ኣልቦ ኣብኣ እዩ ዝበዝሕ ዝጥንቀቕ ሰብ። ሕጂ ኣብቲ ካልእ መዓልቲ እውን ልክዕ ከምቲ መዓልታዊ ሳይ ንብሎ እቲ ሰብ እውን እቲ መራሒ መኪና እውን ኩሉ ግዜ ከም ሳይ ክወስድ ኣለዎ። ምኽንያቱ ጥራይ ኣብቲ ናይ 3 ወርሒ ኣነ ወይ ናይ ሓደጋ ኣልቦ ንወፍረላ ጥራይ ዘይኮነ ዋላ እቲ መራሒ መኪና እውን ኩሉ ክፈልጦ ዘለዎ ኩሉ ግዜ ከምቲ ኣብኡ ኣብ ናይ 10 መዓልቲ ዝካየድ ኩሉ ንኩሉ ቀፃሊ ከምኡ ገይሩ እቲ መራሕቲ መካይን ክጥቀምሉ ኣለዎም እቲ ናይ ቤልቱ። ዝበጀ ክትሪኦ ከለኻ ሕጂ ኣብ ሓሳብ ፀኒሐ ብለኻ ሕጂ ኣብ ሓሳብ ፀኒሐ ወይ ዝኾነ ዓይነት ምኽንያታት ኣሎ። ሕጂ ገሊኡ ደይስገር ኣሎ ከም ዝበልናካ ሕጂ ዝኾነ ነገር ሕሙም ክሕዝ ዝኽእሉ ገለ ከሉ እዚ ዋላ ብዓይኒ ሳይ እውን ሳይ ንበዝሒ ኣብ ሳይት በልካ ግን ኣስተውዒለ ወይ ክሓስብ ፀኒሐ ብሎ ኣብ ዘይምስተውዓለ እዚ እንታይ ሕጂ ካብ ሸለልትነት ምኽንያቱ ኣድህቦስ ናብቲ ክበርሖ ዝኽእል ወይ ክሳይ ክብል ሙሉእ ሙሉእ ይህቦ የለን። ኣብ መጀመርታ ክትብገስ ከለኻ ሲ፣ ተረዲእኻ ንዓኻ ቀዳማይ ንዓኻ ምዃኑ ፈሊጥካ ዘይምኽያድ ማለት እዩ። ቀዳምነት ንዓኻ ክትብገስ ከለኻስ ሓደጋ ከየጋጥመኒ ኢልካ ዘይምብጋስ እዩ። ትራፊክ ሕጂ እዚኣ ትራፊክ ሪኡ ደብል እሞ ካብ መቕጻዕቲ ጥራሕ እዩ። ካብ መቕጻዕቲ ንፈሪሑ እዩ እምበር ነቲ ሓደጋ ክከላኸል ወይ ከዓኒ ሓቀኛ ኣካይዳ ኣይኮነን እዩ ኢኻ ትብሎ ትኽእል። ዓንቀጽ ሕግታት ትራፊካዊ ጽርግያ ኣብ ሰነዳቱ ከም ዘነጽሮን ኣስፊርዎ ከም ዝርከብን ንናይ ገዛ ንኣሽቱ መካይን፣ ዓበይቲ ከምኡውን ተሰሓብቲ መካይን ደረት ፍጥነተን ኣብ ውሽጢ ክልል ከተማን ካብ ከተማ ወጻእን ውሱን ምዃኑ እዩ ዝሕበር። ነዚ ጥሒሶም ዝኸዱ መራሕቲ መካይን ከም ዘለዉ ውጽኢቱ እውን ኣብ ህይወት ሰብን ንብረትን ሓደጋ ምውራድ እዩ። በቲ ታቤላ ድእዘና 35 ክንከይድ ከለና እዚ ማለት እዩ። ኣብ 60 ኪድ ድብለካ እውን ኣሎ፣ ግን እቲ ታቤላ ብምሉኡ የለን። ሕጂ ንሕና እቲ ታቤላ ስለ ዝዓነወ ነቲ ስራሕ ክንገድፎ ኣይኮነን። ታቤላ ስለ ዝዓነወ ስራሕ ኣይገደፍናዮን እምበር ታቤላ ይእዝዘና እዩ። ብታቤላ ኢና ንኸይድ። ኣብቲ ክልል ከተማ 60 ይብለካ ኣሎ፣ ካብ 60 ንላዕሊ ኣይትኺድ ይብለካ፣ 35 ኣይትኺድ ይብለካ። ንሕና ግን ሕጂ እዘን ቦታታት እዚኣተን ዘለናየን እዚኣ ሕጂ ብ35 ክኸዱ ከም ዘለዎ ኢና ንኸዳ ዘለና ማለት እዩ። ኣብዚ ኣልና ኮርያ ተኸድና ኸዓ ብ50 60 ክኸዱ ኣለዎ ማለት እዩ። ሕጂ ታቤላ እዩ ዝእዘና፣ ብታቤላ ኢና ንኸይድ። ኣብ ታቤላ ግን ዓንዩ እቲ ታቤላታት ይኣልይዎ ስለ ዘለዉ ነዚ ኸዓ ድምልከቶ ኣካል ቆላሕታ ክገብረሉ የመሓላልፍ ማለት እዩ። ኣብ ዝበዝሑ መራሕቲ መካይን ዝረአ እንተሎ ብፍጥነት ክትጓዓዝ ጸኒሕካ ንኣባላት ፖሊስ ትራፊክ ምስ ተዓዘብካ ፍጥነት ምቕናስ ካብቲ ልሙድ ዝዕዘብዎ ክስተታት ምዃኑ እዮም ዝገልጹ። እዚ ተግባር እዚ ግን ክውገድ ዘለዎ ኮይኑ ንህይወትካ ንድሕነት መኪናኻን ኣብ ግምት የእቲኻ ብህድኣት ምዝዋር ድሕነት ምሕላው ምዃኑ ኣቐዲምካ ምግንዛብ ዝበለጸ እዩ። ዘይፈልጦ የለን። ዘይፈልጦ መራሕ መኪና ኣሎ። እወ እንዳፈለጠ እዩ። ብጀካ ተሃዊኸ፣ ከምዚ ናብዚ ከምዚ ብምኽንያት ስራሕ እንተዘይኮይኑ እናፈለጠ እዩ። ሓቅኻ ድብለካ ተኾይኑ እምበር ብዙሕ ድካታዕካ ኣይትረክብን ኢኻ። ብልዩ ኸዓ ብጋህዲ ኸዓ ተሪኦም ኢኻ። ሕጂ ንሕና ንዕቅነሉ ዘለና ኣብዚ ልዕሊ 50 ኢና ነሪኦም ዘለና። ካብ 50 ንታሕቲ ዝኾነ ኣይነሪኦን ኢና ዘለና፣ ኣይንሕዘሉ ኢና ዘለና። ንሕዘሉ ዘለና ካብ 50 ንላዕሊ ዘሎ 60 70 ይኸዱ ኣለዉ። ሕጂ ነዚኦም ይርድኦም እዩ። ብጀካ ተሃዊኸ ኮይነ ኣይፈለጥኩን ዝብለካ ከማን የለን፣ እንዳፈለጠ እዩ። ብዙሕ ሲ ንዑስ ዘብል ኣይኮነን። ኣብ ዝበዝሕ ምስ ፍጥነት ዝተሓሓዝን ጥሕሰት ሕጊ ዝፍጽሙን መራሕቲ መካይን መንእሰያት ምዃኖም እዮም ኣባላት ፖሊስ ትራፊክ ዝገልጹ። ከም ትዕዝብትና እውን ካብ መንእሰያት መራሕቲ መካይን ዝረአ ሸለልትነት ዘበገሶ ጉድለታት፣ ክቱር ናህሪ ምስ ብቕዓት ምዝዋር ምትእስሳር፣ ይትረፍ መስተ ሰቲኻ፣ ውንኻ ተቖጻጺርካ ብክቱር ናህሪ ምምራሕ ከይሰተኻ እውን ምስ ቅድሜኻ ዘላ ምሕንባብን ቀዲምኒ ከርክቡ ኢልካ ምሳኻ ንዘለዉ ተሳፈርቲ ንምሕጓስን ኮታ ቀዲመካ ቀደምኩኻ እናበልካ ምኻድ ብገለ መራሕቲ መካይን ዝረአ ልሙድ ተርእዮታት እዩ። ሕጂ እውን ጠንቂ እዚ ዝተባህለ ከምቲ ልዕል ኢሉ ዝተገልጸ ሳዕቤኑ ምሕሳብ ከገድሰና እዩ። ልክዕ ነቲያ ኣብ ግምት ዋላ ንቦታታት እኮ ኮብሉ ቦታ ኣሎ፣ ጥራሕ ቁልቁል ኣይኮነን። ኣብ ኩርባታት ኣሎ፣ ካብ ኮብሉ ክትመጽእ ከላ ኩሉ ግዜ ድመጻካስ ቀስ ክትብል ከም ዘለካ። ኣብዚ ፍጥነትካ እሱ ይውስኖ እዩ እቲ ፍጥነት። ፍጥነት ወሲንካ ነዚ ተረዲእካ ቁልቁል ከም ዘሎ ኣብ ቁልቁል፣ ኣብ ሕማቕ መገዲ ቀራና እንተልዩ እውን ድመጻካ ፈሊጥካ ነዚኣ ኣብ ግምት የእቲ እቲ ኣውቲስታ ክኸይድ ዘለዎ መራሕ መኪና። ኣነ ሕጂ ዝበዝሕ እቲ ገምጋም ክሪኦ ከለኹ ኣብ ከባቢ ካብ 20ታት ስጋብ 40ታት ዘሎ እዩ። ምኽንያቱ ተመክሮ እውን ንባዕሉ ሓትት እዩ። ነዊሕ ሳይ ዝበለን ሓፂር ተመክሮ እውን ይሓትት እዩ። ኣብቲ ናይ ምብራሕ መኪና እውን ገደብ ኣለዎ። ምኽንያቱ ሓደ ብዕድመ ነዊሕ ዝዘወረ ኩሉ ነገራት ሳይ ክብል ኣብዚ ናይ ሎሚ ግን እቲ ባይታ እንተ እውን ንባዕሉ እውን ኣብ ንኣሽቱ ይረአ ስለ ዘሎ ብኸምኡ እቲ ሳያት ይኸይድ ኣሎ። ኣባላት ፖሊስ ትራፊክ ንጥፈታት ስርሖም ብሓፈሻ ንሓደ ዕላማ ኣብ ዝብገስሉ፣ ኣብነት ምስ ፍጥነት ዝተኣሳሰር ዓቐን ኣብ ዘካየድሉ ግዜ፣ ካብ ሰብ መራሕቲ መካይን ተወሳኺ ጉድለታትን ጥሕሰት ሕጊ ከም ዝዕዘቡን እዮም ኣብ ዕላሎም ዝገልጹ። ብብዝሒ መቕጻዕቲ ካብ ሸለልትነት እዩ፣ ቀዳምነት ካብ ዘይምሃብ። ንኣብነት ኣብ ቆራጺት መገዲ ጠጠው ኢሎም ስቶፕ እናሃለወ ኣብ ክንዲ ስቶፕ ክርእዩ ዝግብኦም በታ ድመጽዋ ከለዉ ይጥወዩ። እቲ ሽግር ሕጂ ኩሉ ግዜ እንታይ ሸለልትነት፣ ቀዳምነት የማንካ ጸጋምካ ዘይምርኣይ፣ ቀዳምነት ዘይምሃብ። እሱ እቲ ጠንቂ ሓደጋ እውን ዝበዝሕ መጽለሉ ኣብ ቀዳምነት እዩ። ቀዳምነት ዘይምሃብ ብሸለልትነት እዩ ዝመጽእ እዩ። ብሰንኪ ፍጥነት ድመጽእ ሓደጋ እዩ። ልክዕ ከምቲ ናይ መስተ ሓደጋ እዩ። ምኽንያቱ ፍጥነት ተሊካ ሓደ መራሒ መኪና ወሳኒ እዩ ኣብ ፍጥነት ማለት ኣብ ሓደጋ ምክልኻል። ምኽንያቱ ኣጋር ይኹን በዓል ሳይክል ይኹን ንበሎ እሱ ናብቲ ክኣትወካ ይኽእል እዩ። መራሒ መኪና ፍጥነት እንተልይዎ ከድሕኖ ይክእል እዩ። መራሒ መኪና እንድሕር ፍጥነቱ ሓልዩ ዝኸይድ ተልዩ ግን ከድሕኖ ይኽእል እዩ። ሕጂ እቲ ቀንዲ መሰረት መራሒ መኪና እዩ ወሳኒ ኣብ ሓደጋ ማለት ፍጥነት እንድሕር ኣጉዲሉ ነቲ ድመጽእ ተቋጻጺሩ ሳይክል ይኹን ኣጋር ከድሕኖ ይኽእል እዩ። ኣብ መሰጋገሪ ዘብራ ቀስ እንተ ኢሉ ኣጋር ክሰግሩ ከለዉ የብላል። ኣብዚ ግን ፍጥነት በቃ ከምቲ መስተ ዝሰተዩ ወላ ሓንቲ ፍልልይ እኮ የብሉን። መስተ ስለ ዝሰተየ እኮ ፍጥነት ዝውስኽ። ሕጂ ካብኡ ኣይወፅን እዩ። መስተ ሰትሊ ስለ ዘሎ ፍጥነት ይውስኽ ኣሎ። ፍጥነት ምውሳኽ ከዓኒ ልክዕ ጥራይ መስተ ሰቲኻ ደይኮነ ከምዚ ድበልና ናይ ተሃዊኸ ድበሃል ናይ ቀዳምነት ዘይምሃብ እዩ። እዚ እቲ ሓደጋ ደምፅእ ዘሎ ፍጥነትካ ልክዕ ሓደጋ እዩ ደምፅእ ከም መስተ እዩ። ቅድሚ ጉያ ምኽኣልካ ደው ኣበሃህላ ክትክእል ኣለካ። እቲ ምንታይ ካብ ዓቐን ንላዕሊ ጉያ ክትቆጻጸር ዘኽእለካ ኣይኮነን። ሃንደበት ልጓም እግሪ ምሓዝ እውን ናይ ምግልባጥን መኪና ምንሽርታትን ዘኸትሎ ሳዕቤን ርዱእ እዩ። ስለዚ ፍጥነት ምቕናስ ወይ ብህድኣት ምዝዋር ድሕነት ምሕላው ምዃኑ ምእማን። ሰብ ብዝርድኦ ምኽንያት ምልክት ዘለዎ ንኣብነት ንሓደ ገበን ዝገበረ ታቤላ ወይ ክንድዚ ኪሎ ሜትር ከይድካ ወይ ክንድዚ በዚ ኣስጋ ቀዳምነት ዘይሃብካ ናይ ኣጋር ዜብራ ክትብሎ ተኾንካ እሳይ ክብል ኣለዎ። ምኽንያቱ ርእዩ ድማ እሱ ክመሃረሉ፣ ምኽንያቱ ኣብ ቅድሚኣ እንታይ ከም ዘላ ምልክት ርእዩ ሕጂ ዝምልከቶ ኣካል ምስ ዝምልከቶ ኩሉ ዝምልከቶ ርእዩ ኣብ መስመር ዜብራ ክግበሮ ዝኽእል ታቤላ እንተተኺሉ ክግበሮ ኣለዎ። ነቲ ህዝቢ ሰብ ድማ እቲ ሕብረተሰብ ድማ ብኡ መገዲ ድማ ክነቕሓሉ ይኽእል እዩ። ሓላፍነት ኣይወሰዱን። እቲ ድመጽእ ሳዕቤንሲ ኣይርድኦም ነይሩ ኣሎ። ጽባሕ ንግሆ ሓደጋ ምስ ኣጋጠመካ ዝመጻካ ሳዕቤን ንነብስኻን ንስድራ ቤትካን ከቢድ ምዃኑ ተረዲኦም ነዚ ዘይርድኦ ሰብ የለን። ግን ተሃዊኸ ኣስጊለ እዚ ወላ ሓንቲ ኣብ ሕጊ ይሰርሕ ኣብ መነባብሮኻ ኣይሰርሕ። ሕጂ ኩሉ ግዜ መኪና እንድሕር ሒዝካ ተጠንቂቕካ ክትኸይድ እዩ ዘለካ። እዚ ከዓኒ ካብ ክቱር ንላዕሊ ዘይምግዳስ ኢኻ ክትብሎ ትኽእል እምበር ወላ ሓንቲ ድመጽእ ሳዕቤን ዘይምርዳእ ንስድራኻን ንባዕልኻን ነቲ ድመጽእ ካልእ ሳዕቤን ነዚ ተረዲእኻ ግን ቀስ ኢልካ ክትኸይድ ከም ዘለካ እየ ክምዕዶም ዝኽእል።